ኣነ ስለ ዝበዓልኩ ክትብዕልጊ፣ ኣነ ስለ ዘመንዘርኩ ክትምንዝሪ፣ ኣነ ስለ ዝሸርሙጥኩ ክትሽርሙጢ። መልስለይ፣ መልስለይ ባ። ምስ ብዕልግናይ ክትብዕልጊ ድኺ ደሊኺ? መልስለይ፣ መልስለይ። ኣነ ኮነ ኢለ ኣይኮንኩን ገይረ፣ ተጋግየ። ጌጋ መዓልቲ ስለ ዝወዓልኩ። መልስለይ ባ። ሰሌ። ኣብዚ ግዜ እዚ ፍትሕ ብጣዕሚ ብብዝሒ ዝረአ ዘሎ ኣብ ወፃኢ ሃገር ይኹን ወላ ውሽጢ ሃገር ይኹን ወላ ኣብዚ ከባቢናስ ካብቲ ናይ ቅድሚ ሕጂ ዝበዝሐ እዩ ፍትሕ ዝረአ ዘሎ። ካብ ምንታይ ዝተበገሰ እዩ? ጠንቁ እንታይ ክኸውን ክትብል? ኦፍኮርስ ፍትሓት ይበዝሕ እዩ። ዋላ ኣብዚ ሶሻል ሜድያ ክትሰምዖ ከለኻ ኮምፕሌን ዝገብሩ ብዙሓት ትርኢ ኢኻ። ብዙሓት ንኻልእ ዜጋ ዝምርዐዋ ትርኢ፣ ካልኦት ኣወዳትን ከምኡ ትርኢ ኢኻ። ኣጋጣሚ ገለ ምስኡ ይተሓዝ ድያ ኣይተሓዝን ካልእ መጽናዕቲ ዘድልዮ ግን፣ ብምርኩስታ ዘበገስካያ ናይ ፍትሕ ምብዛሕ ግን፣ ክስታይ ክትገብሮ ኣለካ። ጠንቂ እንታይ ኣለሊኻ ዋላ እቶም ኣርቲስት እውን ኣብኡ ክሰርሑ ክኽእሉ ኣለዎም። ትርጉም የብሉን። ፍትሕ መወዳእታ ንህፃናት ኣዝዩ ጎዳኢ ስለ ዝኾነ፣ እስኻ ኣብ ሓዳር እንድሕር በፂሕኻ፣ ናታ ሕማቕ ነገር እንተሃልዩ ክትፀረሳ እውን ከምኡ ተኸኣኢልካ እትኸዶ እምበር፣ ሓዳር ማለት ንዘለኣለም ሕፅኖት እትነብሮ ነገር ኣይኮነን። ሓዳር ማለት ሓላፍነት ማለት እዩ፣ ሪስፖንሲቢሊቲ ማለት እዩ። ስለዚ እታ ቶለራንስ፣ እታ ምፅዋር ትበሃል ነገር ቀዳመይቲ ነጥቢ ኮይና ትርደአኒ። እምበር ክልተ ኣካል ኣብ ሓደ ገዛ ኮይንካ ክትነብር እንከለኻሲ እግዚኣብሔር ፎቶኮፒ ገይሩ ብከለር ኣይኮነን ኣብ ሓደ ገዛ ዘንብረካ። ከካብ በይኑ ሕብረተሰብ፣ ምናልባት ከካብ በይኑ ፋሚሊ ዝመፀኻ ኢኻ፣ ነናይ ገዛ ርእስኻ ፅቡቕን ሕማቕን ክህልወካ ይኽእል እዩ። ፍቕሪ ጠሚሩ ኣብ ሓደ ሓዳር እንተብፂሕካ ግን፣ ፍትሕሲ እቲ ናይ መወዳእታ፣ እቲ ናይ ጫፍ መወዳእታ ኣማራፂ። ትንናይ ትበሊ ኣይስንፍኪ ግዜ፣ ኢድክናይ ተሃቢ ንሓሳብ ትካዘ። እዋን እዩ ፈልዩና ኣነ ሞታይ ክብል፣ እዚ ግዲ ኮይኑ ናይ ፍቕርና ዕድል። ጽንዒ፣ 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 ኣይትሕዘኒ ተንብዒ።